ከመይ ተምስዩ ዜና እንሆ። ናይ ሕቡራት መንግስታት ቤት ምኽሪ ሰብኣዊ መሰላት ፍሉይ ራፖርተሩ ኣብ ኤርትራ ንሓደ ዓመት ክናዋሕ ትማሊ ሓሙስ ድምፂ ሂቡ። ካብዚ ብተወሳኺ ቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ኣብ ጉዳይ ኤርትራ ኣብ መጋቢት 2020 ኣቆጻጽራ ፈረንጂ ብቓል ከቕርብ ይጽውዕ። ብደገፍ 21 ሃገራት 13 ተቃውሞን 13 ድምፀ ተኣቅቦን እቲ ውሳነ ሓሊፉ ኣሎ። ክናዋሕ ድምፃ ዝሃበት ኣፍሪካዊት ሃገር የላን። ኣርባዕተ ሃገራት ኣፍሪካ ድምፀን ዓቂበን፣ ኤርትራ ሓዊሱ ኣርባዕተ ሃገራት ነቲ ምንዋሕ ተቃዊሞን ኣለዋ። ቤት ፍርዲ ኢጣልያ ብዘይሕጋዊ ምስግጋር ሰባት ን3 ዓመታት ተኣሲሩ ንጸንሐ ኤርትራዊ መድሃኔ ተስፋ ማርያም ግዳይ ግጉይ መንነት እዩ ኢልዎ። እቲ ቤት ፍርዲ ሎሚ ዓርቢ ኣብ ዝሃቦ ውሳነ ብዘይሕጋዊ ምስግጋር ሰባት ኣብ 2016 ካብ ሱዳን ናብ ኢጣልያ ተወሲዱ ኣብ ማእሰርቲ ዝጸንሐ መድሃኔ ተስፋ ማርያም በርሀ እቲ ብዓቃቢ ሕጊ ዝድለይ ጥርጡር ከም ዘይኮነ ብምሕባር፣ እንተኾነ ግን ኣብ ዘይሕጋዊ ምስግጋር ሰባት ተሓባቢሩ እዩ ብዝብል ናይ 5 ዓመታት ማእሰርቲ ወሲኑሉ ኣሎ። ዋላ እኳ ኣብ ምስግጋር ሰባት ብምትሕባር 5 ዓመታት ክእሰር እንተተፈረደ፣ ኣብ ማእሰርቲ ዝጸንሓሉ ግዜ ኣብ ግምት ብምእታው ነጻ ክወጽእ ወሲኑ ኣሎ። ሓፍቱ ንመድሃኔ ነባሪት ኢጣልያ ዝኾነት ህይወት ንመሳርሕትና ሳሌም ሰሎሞን ብስልኪ ኣብ ዝሃበቶ ርእይቶ፣ ምሉእ ስድራኣ ዝለዓለ ሓጓስ ተሰሚዕዎ ኣሎ። ሓጎስ ስምዓኒ ኣሎ። ጽቡቕ ኣሎ፣ ስድራ ኩሉ ተሓጒሱ ኣሎ። ተመስገን ንብል ኣለና፣ ንኣምላኽ ነመስግኖ ኣለና። 3 ዓመትን 2 ወርሕን ሓሊፉ። ንሕና ሓውና ጽሩይ ሰብ ምዃኑ ንኣምን እንዲና ኔርና፣ ግን ናይ ሕጊ ምጽቃጥ ስለ ዝነበረ ነጊርናዮም ኢና። ነዚ ነገር ኣይኣመኑሉን፣ ግን ሽሙ ንኽትጸርየሉስ ክንሓቶም ኢና ስጋዕ መወዳእታ ሰዓት ማለት እዩ። ህዝቢ ኤርትራ ኩሉ፣ ህዝቢ ኤርትራ ጥራይ ዘይኮነ፣ ግዱስ ብናቱ ህዝቢ ኤርትራ ጥራይ ኣይኮነን፣ ብዙሓት ሰባት ኣለዉ። ንኩሎም እንኳዕ ሓጎሰና ክብሎም ይፈቱ ማለት እዩ። የቐንየልና ስለቲ ኩሉ ዝተሓባበርኩምና። መድሃኔ ተስፋ ማርያም በርሀ እቲ ዝድለይ መድሃኔ ይሕደጎ መርዕድ ዘይምዃኑ ክገልጽ ምጽንሑ ይፍለጥ። ዓቃቢ ሕጊ ኢጣልያ ኣብ ቀይዲ ዘሎ መድሃኔ ብጀነራል ዝፍለጥ ኣብ ዘይሕጋዊ ምስግጋር ሰባት ዝነጥፍ መድሃኔ ይሕደጎ መርዕድ ምዃኑ ብምግላጽ ናይ 14 ዓመታት ማእሰርቲ ክፈርዶ ክሓቱ ጸኒሑ እዩ። ኣብ ኢትዮጵያ ኣብ 2011 ኣቆጻጽራ ፈረንጂ፣ ይቕሬታ፣ 2011 ዓመተ ምህረት ልዕሊ 1.4 ቢልዮን ብር ዝዋግኡ ናይ ኮንትሮባንድ ኣቑሑት ከም ዝሓዘን ንልዕሊ 1000 ኣዛወርቲ ኮንትሮባንድ ኣብ ትሕቲ ቁጽጽር ከም ዘውዓለን ሚኒስተር እቶት ኢትዮጵያ ኣፍሊጡ። ናይ ኢትዮጵያ ሚኒስተር እቶት ሎማዓንቲ ኣብ ኣዲስ ኣበባ ኣብ ዝሃቦ መግለጺ፣ ኣብ 2011 ዓመተ ምህረት ካብ ዝተፈላለዩ ምንጭታት 198.1 ቢልዮን ብር ኣታዊ ገይሩ ኣሎ። ሚኒስተር ሚኒስትሪ እቶት ወይዘሮ ኣዳነች ኣበቤ ኣብ 2011 ዓመተ ምህረት በጀት ዓመት 241 ቢልዮን ብር ንምእካብ ምንቅስቓስ ከም ዝገበረ ሓቢረን። ይኹን እምበር ብዝተፈላለዩ ምኽንያታት ዝተትሓዘ ትልሚ ከም ዘይተፈጸመ ገሊጸን ይብል ጸብጻብ ሙክታር ጀማል። ናዕበኛታት ኣብ ወሰን ማይ ሶማልያ ከተማ ኪስማዮ ሎማዓንቲ ዓርቢ ንሓደ ሆተል ወሪሮም ውግእ ከም ዝገጠሙን ኣብ ህይወት ከቢድ ጉድኣት ወሪዱ ከይኸውን ስግኣት ከም ዘሎን ዝበጽሐና ዜና ሓቢሩ። እቲ መጥቃዕቲ ዝጀመረ ቦምብ ዝጸዓነት መኪና ኣብ መእተዊ መአከቢ ሰበ ስልጣን እቲ ከባቢን በጻሕቲ ዳያስፖራ ዘዘውትርዎን ፍሉጥ ሆቴል ኣሳሰይ ብምትኳስ እዩ። ናዕበኛታት ኣከታቲሎም ተኹሲ ከም ዝኸፈቱ ተፈሊጡ ኣሎ። ሓያሎ ምልውዋጥ ተኹስን ምድርባይ ናይ ኢድ ቦምብን ከም ዝተሰምዐ መሰኻኽር ገሊጾም። ጅሃዳዊ ጉጅለ ኣልሸባብ ሽዑ ንሽዑ ሓላፍነት ወሲዱ ኣሎ። በቲ መጥቃዕቲ ዝወረደ ጉድኣት ንጹር ኣይኮነን። ወሃብ ቃል ወታደራዊ ቤት ምኽሪ ሱዳን ሓይልታት ጸጥታ ተፈቲኑ ኣብ ዝፈሸለ መፈንቅለ መንግስቲ ዝተሳተፉ ተወሰኽቲ መኮንናት ንምሓዝ ይሰርሕ ከም ዘሎ ገሊጾም። ሌተናል ጀነራል ጋማል ዖማር ኣብ ዘውጽእዎ መግለጺ፣ ትማሊ ሓሙስ ተፈቲኑ ኣብ ዝፈሸለ ወታደራዊ ዕልዋ ዝተሳተፉ መራሒኡ ሓዊሱ እንተወሓደ 16 መኮንናት ኣብ ትሕቲ ናይ ገዛ ቀይዲ ኣውዒሎሞም ኣለዉ። ሎምቅነ ኣብ ኬንያ ኣብ ካምፕ ስደተኛታት ካኩማ ብዘጋጠመ ናይ ጸጥታ ጸገም ህይወት ሰብ ጠፊኡ። እቲ ጸገም ዝተፈጥረ ካብ ካምፕ ወጻኢ ዝመጹ ዕጡቓት ናብ ውሽጢ እቲ ካምፕ ብምእታው ጉድኣት ብምውራዶም ምዃኑ ካብ መንጎ እቶም ስደተኛታት ንVOA ሓቢሮም። ፖሊስ ኬንያ እንተፈተነ እውን ነቲ ግጭት ብኣግኡ ደው ከብሎ ከም ዘይከኣለ ይገልጹ። ነቲ ካምፕ ዘመሓድር ናይ ሕቡራት መንግስቲ ጉዳይ ስደተኛታት ብዛዕባ እቲ ጉድኣት ዝሃቦ መብርሂ የለን። ዋሽንግተን ኣብ ከባቢ ማያት ኢራንን የመንን ብፍላይ ድማ ኣብ መስመራት መራኽብ ወሽመጥ ሓደ ብሃገራት ዝቖመ ወታደራዊ ኪዳን ንምፍጣር ዘለዋ መደብ ዕላዊ ገይራ። እዚ ዝስማዕ ዘሎ ምስ ኢራን ዘሎ ውጥረት ኣብ ዝሓየለሉ እዋን እዩ። ዳሌ ጋቭላክ ካብ ኣማን ዮርዳኖስ ዝለኣኸቶ ተወልደ ወልደገብርኤል ከቕርቦ እዩ። ዝሓለፈ ወርሒ ክልተ መራኽብ ነዳዲ ተሃሪመን፣ ናይ ኣሜሪካ ሰብ ኣልቦ ነፋሪት እውን ተሃሪማ ወዲቓ። ዩናይትድ ስቴትስ ንኢራን እያ ተሓታቲት ትገብር። ኢራን ብወገና ነቲ ስትሬት ኦፍ ሆርሙዝ ዝበሃል ኣብ ጥቓኣ ዘሎ መተሓላለፊ መስመር ክትዓጽዎ ክተፈራርሕ ጸኒሓ ኣላ። ጃኮብ ላርሰን ኣብ ኮፐንሃገን ናይ ዝመደበሩ ቢምኮ ዝተባህለ ማያዊ ንግዲ ሓላፊ ክፍሊ ጸጥታ እዩ። ንሱ ውጥረት እቲ መተሓላለፊ መስመር ንናህሪ ዋጋ ነዳዲ የተሓሳስቦ። When we have safety or security issues like this in a strategic choke point like the Strait of Hormuz, ኣብዚ ከባቢ ወሽመጥ ባሕሪ ጉዳያት ጸጥታ ክለዓል ከሎ ዋጋ ነዳዲ ክውስኽ ንዕዘብ ኣለና። እዚ ድማ ኣብ ዓለማዊ ኢኮኖሚ ኣሉታዊ ጽልዋ ከም ዘሕድር ርዱእ እዩ። ናይ ዩናይትድ ስቴትስ ፍሉይ ልኡኽ ንኢራን ብራያን ሁክ 17 ሃገራት በቲ ዝሓለፈ ቅንያት ዝተረኣየ መጥቃዕትታት መራኽብ ነዳዲ ብኣሉታ ተተንኪፈን እየን ይብል። ስትሬት ኦፍ ሆርሙዝ ማለት ኣብ መንጎ ኢራንን ኦማንን ከምኡ እውን ኢማራት ዓረብ ብገሊኡ ክፋል ዝርከብ ጸቢብ መተሓላለፊ መስመር ባሕሪ እዩ። በዚ መስመር እዚ ጥራሕ ኣብ ዓመት 554 ቢልዮን ዶላር ዝግመት ንግዲ፣ ብፍላይ ድማ ነዳድን ጋዝን ይሓልፍ። ነዚ መስመር እዚ ንምትዕንቓፍ ማለት ንስዑድያን ብዙሓት ሃገራት እስያን ዝሃሲ ስለ ዝኾነ፣ ዩናይትድ ስቴትስ ትወስዶ ዘላ ምምስራት ወታደራዊ ኪዳን ብጥንቃቐ ክተሓዝ ግድን እዩ ይብል ኣብ ለንደን ዝመደበሩ ኣማኻሪ ምሕደራ ሓደጋታት ሱኪ ባሲ። The Strait of Hormuz are actually very narrow. There's only two lanes anyway, so ships protecting ships, high tension. መተሓላለፊ መስመር ሆርሙዝ ኣዝዩ ጸቢብ እዩ። ክልተ መስመር ጥራይ እዩ። ስለዚ እተን መራኽብ ናብ ወሰን ኢራን ተጸጊዐን ስለ ዝሓልፋ፣ ንመራኽብ ዝሕልዋ ወተሃደራዊ መራኽብ ብእኡ ምሕላፍ ውጥረት እዩ ዝውስኽ። ዞባ ወሽመጥ ከጋጥሞ ዘይግባእ ነገር እንተሃለወ ግጭት እዩ ይብሉ ክኢላታት። ስለዚ ኣህጉራዊ ሓይሊ ባሕሪ ነቲ ኣገዳሲ ማያትን መስመራትን ንግድን ድሕነቱ ከቐድም ተስፋ ይገብሩ። ብኻልእ ዜና፣ ብሪታንያ ዝሓለፈ ሰሙን ኣብ ወሰን ማያት ጊብራልታር ንዝሓዘታ ናይ ኢራን ናይ ነዳዲ መርከብ ክትፈትሓ ኢራን ሓቲታ። ብሪታንያ ኣብ ወሽመጥ ገልፍ ብሓደጋ ትጻወት ኣላ ክትብል ኸሲሳታ። ወሃብ ቃል መንግስቲ ኢራን ዓባስ ሞሳቪ ንመንግስታዊ ኣገልግሎት ዜና ኢራን ሎማዓንቲ ዓርቢ ኣብ ዝሃብዎ ቃል፣ እታ ናይ ነዳዲ መርከብ ምሓዝ ሳዕቤን ኣለዎ፣ ብሪታንያ ብምስምስ ሕጊ ነታ መርከብ ምሓዛ ተቐባልነት የብሉን ኢሎም። ነዳዲ ዝጸዓነት መርከብ ብሕብረት ኣውሮፓ ዝተነብረ ማዕቐብ ብምጥሓስ ናብ ሶርያ ነዳዲ ትወስድ ነይራ ብዝብል ጥርጣረ ምስ ተትሓዘት፣ ናይ ኢራን ፕሬዚዳንት ሓሳን ሩሓኒ ብቕድሚ ትማሊ ረቡዕ ብሪታንያ ግልጺ ዘይገበርዎ ሳዕቤን ክኽተላ እዩ ኢሎም ድሕሪ ምጥንቃቖም እዩ እዚ ርእይቶ ዝወሃብ ዘሎ። ኣብ መወዳእታ፣ ሩስያ S-400 ዝዓይነቱ ሚሳይል ሲስተም ንቱርኪ ተቕርብ ከም ዘላ ተፈሊጡ። ቱርኪ ምስ ናይ ዩናይትድ ስቴትስ ዝህልዋ ርክባት ኣብ ሓደጋ ዘውድቕ እዩ ተባሂሉ ኣሎ። እቲ ስጉምቲ ዩናይትድ ስቴትስ ኣብ ልዕሊ መሻርክቲ ኔቶ ዝኾነት ቱርኪ ማዕቐብ ንኽተንብር በሪ ዝኸፍት እዩ ተባሂሉ ኣሎ። ናይ ሩስያ ናይ መጓዓዝያ ጀት ነቲ 2.2 ቢልዮን ዶላር ዝዋግኡ ናይ ሚሳይል ሲስተም ካብ ኣንካራ ውፅእ ኢሉ ኣብ ዝርከብ ወታደራዊ መደብር ኣየር ቱርኪ ሎማዓንቲ ዓርቢ ኣራጊፋቶ ኣላ። ሰበ ስልጣን ኔቶ ስኽፍትኦም ክገልጹ ከለዉ፣ ወሃቢት ቃል ሚኒስተር ጉዳያት ወጻኢ ዩናይትድ ስቴትስ ሞርጋን ኦርታጎስ ድማ ግሁድን ኣሉታውን ሳዕቤን ኣለዎ ክብላ ኣጠንቂቐን ኣለዋ። ዜና ኣብዚ ይፍጸም። ነመስግነካ ገብረ። ዜና ክንከታተል ጸኒሕና። ድሕሪ ዜና ናብ ዘለዉ ምድላዋትና ክንሓልፍ። ህወሓት ኣብ ኢትዮጵያ ንዘለዉ ጸገማት ተሓታቲ እዩ ክብል ፈጻሚ ስራሕ ገዛኢ ፓርቲ ክልል ኣምሓራ ዲሞክራሲያዊ ፓርቲ ኣምሓራ ኣዴፓ ገሊጹ። እቲ ፈጻሚ ስራሕ ነዚ ዝበለ ብህወሓት ንዝተዋህበ መግለጺ ትማሊ ብዘውፅኦ መግለጺ ኣብ ዝሃቦ ምላሽ እዩ። ሙሉጌታ ጽባሃ ሒዝዎ ኣሎ። ትማሊ ሓሙስ 4 ሓምለ 2011 ዓመተ ምህረት ኣኼባ ዘካየደ ኮሚቴ ፈጻሚ ስራሕ ኣዴፓ ብህወሓት ንዝተዋሃበ መግለጺ ብምኹናን ኢትዮጵያ ኣብዚ ሕዚ እዋን ንዘላቶ ፖለቲካዊ ጸገም ብቐንድነት ተሓታቲ ህወሓት እዩ ኢሉ። ማእከላይ ኮሚቴ ህዝባዊ ወያነ ሓርነት ትግራይ ብቕድሚ ትማሊ ኣብ ዘውፅኦ መግለጺ ኣብዚ ሕዚ እዋን ዓዲ ዝብትን ዘሎን ካብዝን ካብትን ዝተኣኻኸበ ደንበ ትምክሕቲ እዩ። እዚ ሓይሊ እዚ ከም ድላዩ ንክዕንድር ዝገብር ዘሎ ድማ ኣዴፓ እዩ ኢሉ ነይሩ። ንህዝቢ ኢትዮጵያ ድማ ኣዴፓ ይቕሬታ ክሓትት ይግባእ ኢሉ እዩ ህወሓት ኣብ መግለጺኡ። እዚ እንተዘይኮይኑ ምስዚ ሓይሊ ሓቢሩ ንምስራሕን ንምቅላስን ከም ዝጽገም ድማ ኣብ መግለጺኡ ኣፍሊጡ እዩ። ኣብዚ ጉዳይ ንሓላፊ ቤት ጽሕፈት ማእከላይ ኮሚቴ ኣዴፓ ኣይተ ዮሃንስ ቦያለው ትማሊ ምላሽ ሓቲትና ንግዚኡ ዝህብዎ መልሲ ከም ዘየለ ገሊጾም ነይሮም። ከም ፓርቲ ግና ኣብቲ ጉዳይ ዝህቦ መግለጺ ምላሽ እንተልዩ ክነፍልጥ ኢና ከም ዝበሉ ይዝከር እዩ። ትማሊ ምሸት ድማ ኮሚቴ ፈጻሚ ስራሕ ኣዴፓ ኣኼባ ድሕሪ ምክያድ መግለጺ ኣውፂኡ። ህዝቢ ኣምሓራን ብሄር ብሄረሰባትን ህዝብታትን ኢትዮጵያ 15 ሰነ 2011 ዓመተ ምህረት ኣብ ልዕሊ ኣመራርሓ ዝተፈጸመ ቅትለት ስዒቡ ካብ ዓሚቕ ሓዘን ከይወፀ እናሃለወ ብማእኸላይ ኮሚቴ ህወሓት ዝተዋሃበ መግለጺ ናይቲ ውድብ ዝነበረን ዘሎን ዘሕፍር ፖለቲካዊ ሽርሒ ብግልጺ ኣብ ኣደባባይ ዘርኣየ መግለጺ ኣውፂኡ ብምባል ኮኒንዎም። ስለዚ ድማ መግለጺ ማእከላይ ኮሚቴ ህወሓት ጭጉራፍ ስያ ባዕላ ወቂዓ ባዕላ ተእዊ እዩ ኢልዎም። እቲ መግለጺ ኣዴፓ ንህወሓት ትህነግ ህወሓት ብዝብል እዩ ጸዊዑ። ኣብዚ ሕዚ እዋን ዘሎ ፖለቲካዊ ቅልውላው ኢትዮጵያ ቀንዲ ተሓታቲ ባዕሉ ህወሓት እናሃለወ ንህልውናን ክብርን ህዝቢ ኣምሓራ ዘይምጥን መግለጺ ኣውፂኡ ኢሉ። ብቓልሲ ህዝቢ ኣምሓራን መላእ ኢትዮጵያውያንን ዝመጸ ህዝባዊ ዓወት ዝበሎ እቲ መግለጺ ህወሓት ብተደጋጋሚ እናነኣእሶ ባዕሉ ኣኽቢርዎ ዘይፈልጥ ሕገ መንግስታውን ፌደራላውን ስርዓት ድማ ጠበቓ ብምምሳል ንህዝብታት ኢትዮጵያ የደናግረሎ ድማ ኢሉ። ሃገራውን ክልላውን ለውጢ ብዓይኒ ጥርጣረ ክረአ ኣብ ድሕሪ ሓይልታት ጥፍኣት ኮይኑ ህወሓት ኣመራርሓ ይህበሎ ክብል ድማ ይኸስስ እቲ ውድብ ኣብ መግለጺኡ። ጸረ ዲሞክራሲ ዝኾኑ ኣካላት ሃብትን ህዝብን ሃገርን ዝሰርቁ፣ ኣብ ልዕሊ ህዝቢ ኢሰብኣዊ ተግባር ዝፈጸሙ፣ ጥርጡራት ገበነኛታት ሓቒፉን ሓቢኡን ሒዙ እናሃለወ ማእከላይ ኮሚቴ ህወሓት ዘውፅኦ መግለጺ ዝነበሮ ባህሪ ምስልዩነት ዘቃልዐ እዩ ክብል ኮኒንዎ እዩ። ኣዴፓ ንዘመናት ዝጸንሐ ንጸረ ህዝብን ጸረ ዲሞክራሲን ኣካይዳ ህወሓት ምስ ካልኦት ብምዃን ተቓሊሱ ስለ ዘጋለጸ እዩ ብህወሓት እዚ ዝተገበረ ዝበለ እቲ መግለጺ ህወሓት ንኣዴፓ ይቕሬታ ይሕተት ኢሉ። ብተወሳኺ ድማ ብውዲት ፖለቲካ ህወሓት ዝተበደለ ህዝቢ ኣሎ እሞ ይቕሬታ ክሓትት ዘለዎ ህወሓት እዩ ኢሉ እቲ መግለጺ። ንማዕርነት ብሄር ብሄረሰባትን ህዝብታትን ንፍትሓዊ ተጠቃምነት ንናይ ሓቃዊ ስርዓት ዲሞክራሲን ፌደራሊዝም ከምኡውን ንሓቀኛ ሕገ መንግስትን ክቃለስ እየ ኢሉ እዩ ፈጻሚ ስራሕ ኣዴፓ ኣብ መግለጺኡ። ህዝብታት ትግራይን ኣምሓራን ታሪኻዊ ርክብን ሓድነትን ዘለዎም ተመሳሳሊ ባህላውን ጥንታውን ሃይማኖታውን ክብርታት እውን ዝወነኑ ኣብ ሓደ ጉድጓድ ዝተቐበሩን ክቡር መስዋእቲ ዝኸፈሉ ህዝብታት እዮም ኢሉ መግለጺ ፈጻሚ ስራሕ ኣዴፓ። 15 ሰነ 2011 ዓመተ ምህረት ንዝተፈጸመ ቅትለት ኣመራርሓ ክልል ኣምሓራን ጀነራላት ሰራዊት ምክልኻል ሃገርን ተግባር እቲ ገበን ብቀጥታን ብተዘዋዋርን ንዝተሳተፉ ኣካላት ናብ ሕጊ ንምቕራብ ይሰርሕ ከም ዘሎ ድማ እዩ ገሊጹ። ብተወሳኺ እቲ መግለጺ ንመሓዙትን ኣሓት ውድባትን ኣብ ዘሕለፎ መልእኽቲ ህወሓት ብዙሕነት ኢትዮጵያ ተሓልዩ ንክኸይድ ብሕታዊ ተሓላቒ መሲሉ ገለገለ እዋን ድማ ኣብ መንጎ ህዝብታት ጥርጣረ ብምፍጣር ህዝባዊ ሓድነት ንክልሕልሕ እናሰርሐ ከም ዝጸንሐ ኣብ ሓባራዊ መድረኽና ገምጊምናዮ ኢና ክብል እዩ ኣብ መግለጺኡ ዝሓበረ። ንሬድዮ ድምፂ ኣሜሪካ ሙልጌታ ጽባሃ መቐለ። እዚ ሬድዮ ድምፂ ኣሜሪካ እዩ። ህዝቢ ትግራይ ናይ ምንጻል ስምዒት ኣሕዲሩ ኣሎ ኣብ ትሕቲ ዝብል ርእይቶ ዶክተር ደብረጽዮን ገብረ ሚካኤል ዝተኻየደ ክትዕ ምሁራትን ተንተንትን ካልኣይ ክፋል። ኣመሓዳሪ ክልል ትግራይ ዶክተር ደብረጽዮን ገብረ ሚካኤል ኣብ ዝቐረባ ምስ ጋዜጣ ሪፖርተር ኣብ ዝገበርዎ ቃለ መጠይቕ ብሰንኪ ኣብ ልዕሊኦም ዝተፈጸመን ዘየቋርጽን ዝበልዎ በደል ህዝቢ ትግራይ ናይ ምንጻል ስምዒት የሕድር ኣሎ፣ እንተኾነ ንሕና ዓቕሊ ግበሩ ንብሎም ኣለና ምባሎም ተሓቢሩ። ኣብ ልዕሊ እዚ ርእይቶ ዝጀመርናዮ ክትዕ ኣርባዕተ ተጋሩ ክንቅጽሎ ኢና። ኣጋይሽና ዓብለሎም ገብረ ሚካኤል መለስ ሕጹይ ዶክተር፣ ኣብርሃ ሃይለዝጊ ካብ ክፍሊ ፖለቲካዊ ሳይንስ ዩኒቨርሲቲ መቐለ፣ ኣማኻሪ ጠበቓን ሕጊ ሙስጠፋ ዓብዱን ግርማይ በርሀ ከዓ ምሁር ስነ ቁጠባ ዩኒቨርሲቲ መቐለን እዮም። በትረ ስልጣን እዩ ኣካቲዕዎም። እዚ ክትዕ እዚ ኣብ ዝመጽእ ሶኒ ኢና ክንቅጽሎ። ሎሚ ግን ካልኣይ ክፋል ክቐርብ እዩ። ምንጻል ዘይምንጻልስ ሕገ መንግስቲ መሰል ዶ ኣይኮነን? እንታይ ዘህውኽ ኣለና ዝብል ነጥቢ ኣልዒሎም ኣለዉ። ግርማይ ቀጽል። ሕራይ እሞ፣ ኣነ እቲ ምንጻል ዝብል እኳ ብዙሕ ደስ ኣይብለንን እንዲ ቃል፣ እቲ ሕቶ ዋንነት ሃገረ ትግራይ ዝብል ግን፣ ህዝቢ ትግራይ ኣብ ኢትዮጵያ ስለ ዘይጠዓሞ፣ ስለ ዝመረሮ ጥራሕ ዘልዕሎ ዘሎ ጌርና ተዘይወሰድናዮ ይሓይሽ በሃላይ እየ። ንሕና ዓብዪ ታሪክን መንነትን ዘለና ህዝቢ ስለ ዝኾንና፣ ናይ ትግራይ ፖለቲካ ዝቕልስ ሓይሊ ዋላ ሓንቲ መዓልቲ ኣምሓረይቲ ኢትዮጵያ ብልቡ ተቐቢሉ ኣይፈልጥን ጥራሕ ዘይኮነስ፣ ኣንጻራ እናተቓለሰ መፂኡ። ብዓብዩ ናትና ንብሎ ታሪክ ብምሉኡ ካባና መንዚዓ ኢትዮጵያ ንትበሃል ሃይፖተቲካል ኢንቲቲ ኣረኪባ፣ እዚ ናይ ትግራይ እዩ ዝበልና እናተቆጥዐት እናገበጠትና ዝመፀት ሃገር እያ። ስለዚ ቃልስና ኣንጻር እዚ ዕብለላ እዩ ኮይኑ ጸኒሑ። ደሓር ኣብ 83 ዝተገነየ ዓወት ምሉእ ድዩ ኣይኮነን ኢልና ክንሓትት ከለና ምሉእ ኣይኮነን። ዝተወሰነ ግዝኣት ትግራይ ኣምሊስና ኣለና። እታ ቋንቋና ካብ ሞት ኣድሒና ኣለና። ኮይኑ ግን ምሉእ ብምሉእ እቲ ባህግና ዘረጋግጽ ስርዓት ኣይተተኸለን ኣብዚ ሃገር እዚ ሓደ። ካልኣይ፣ እቲ ምሉእ ኢትዮጵያ ዳርጋ ዛዚመያ ነይረ ብቲ ናተይ ባህጊ ዝበለ ሓይሊ ካብ ስልጣን ተኣልዩ እምበር መሊኡ ኣይተደምሰሰን። ስለ ዘይተደምሰሰ ኣብ ቃልሲ እዩ ጸኒሑ። ስለዚ ሕዚ ተመሊሱ መፂኡ ዘሎ ኮንፍሊክት ኣብዚ ዝተደረኸ እዩ። እታ ንሕና ኣሊናያ ብመሪር ቃልስን መስዋእትን ዝበልናያ ኢትዮጵያ ኣለኹ እየ ኣይሞትኩን ተመሊሰ መፀ ኣለኹ እያ ትብለና ዘላ ሕዚ። ስለዚ እቲ ሕቶ ኣብዚ ተጋፊዕና፣ ኣብዚ ተባሪርና፣ ኣብዚ ግዛዕ ኮይንና ብዝብል ተይኮነ ዝመፅእ ዘሎ፣ እሱ ተወሳኺ ሓይሊ ወይ ከዓ ኢምፕተስ ዝህቦ ምዃኑ ይርዳእ እየ። ዋና መንቀሊኡ ግን እዚ ታሪኻዊ ዝኾነ ጎንፂ ምስ ኤሊት ኣምሓራ እዩ። እዚ ጎንፂ እዚ ከምቲ ዓንተቦ ዝበልክዎ ኣብ ሞደርን ሂስትሪ ኦፍ ኢትዮጵያ ብዘይ ምቁራፅ ዝቐፀለ እዩ፣ እስካዕ ዛ ናይ ሎሚ መዓልቲ ማለት እዩ። ኣብዚ ተወሳኺ ሓይሊ ከዓ መፂኡ እኒሀ፣ ሓይሊ ኦሮሞ ዝበሃል ማለት እዩ። እዚ ሓይሊ እዚ ምንቃሕ ካብ ዝጅምር ጀሚሩ እዛ ናይ ዓንተቦ ዝበልክዋ ኢትዮጵያ ነፂጉ ዝተለዓለ ሓይሊ እዩ። ንነዊሕ እዋን ዝፀንሐ ፖለቲክኡ ካብዚ ኢትዮጵያ እዚ ናይ ምውፃእ ፖለቲካ እዩ ነይሩ። ሕዚ ግን እንታይ ንርኢ ኣለና? ብተወሰነ መልክዑ፣ ዘይነዓቕ መልክዑ፣ እዚ ሓይሊ እዚ እውን እዛ ኢትዮጵያ እንብላ ግዝኣተ ምድሪ ብቲ ናቱ ባህጊ ናይ ምቕራፅ ፈተነ የርኢ ኣሎ። ናይ ኩሽ ምድሪ ገለመለ ዝብል ዘረባ የምፅኦ ኣሎ። ስለዚ እቲ ቁልፊ ሕቶ፣ እቲ ትግራዋይ መንነትና ዓቂብና፣ ትግራዋይ ብልፅግና ክነምፅእ ንደልየሉ ባህጊሲ ኣብዛ ኢትዮጵያ እዚኣ ይገሃድ ድዩ ኣይገሃድን እዩ እቲ ቁልፊ ሕቶ። ስለዚ ኣብዚ ዝመፅእ ዘሎ መልሲ ብኸይዱ እውን እናተለዓለ እናወደቐ፣ እናተለዓለ እናወደቐ ዝፀንሐ ስለ ዝኾነ ሕቶ ዋንነት ሃገረ ትግራይ ሎሚ ኩልዕ ኢሉ መፂኡ ኣሎ እየ ዝብል ዘለኹ ኣነ። እዚ ኢለ ትግራይሲ ህላወ መንነታ ንምርግጋፅ ኣብ ቀፃሊ ቃልሲ እያ ትነብር ዘላ። ስለዚ ህላወኻ ከየረጋገፅካስ ኣፍርየ ዝሸጠሉ ዕዳጋ ከይከይድ እሞ ኢትዮጵያ ክነብር ዝበሃል ከም ከማይ ኣነ ስለ ኢሉ ለግዜሪ ኮይኑ ይስምዐኒ። ኣብዚ ሕቶ ዘይኮነን ዘለና። ኣብ ህላወ መንነት ምርግጋፅን ቀፃሊ ባህግና ውሑስ ምግባርን ኢና ንቃለስ ዘለና። ካብዚ ሓሊፍካ የህውኽ ዶ ዝብል፣ እወ የህውኽ። ብፍላይ ሕዚ ደኣ እንታይ እሞ ኮይና ኮፍ ኢልና ዋላ ዴሞክራሲያዊ ጠረጴዛ ተተፈጠረላሲ፣ ላተኻታዕና ላተዳናቆርና ግዜ ክንበልዕ ተኾይኑ እምበር፣ ንመፍትሒ ዝኸውን ዓንዲ እንታይ እዩ ዘለና ኢልካ ክትሓትት ከለኻ ባዶ እዩ። ናብ ዓብለሎም፣ እቲ ክመጽእ ዝኽእል ሕቶ ዘይምድግጋም እውን እዩ። ኣብ ዘበነ ግሎባላይዜሽን ከምዚ ዓይነት ምሕሳብ፣ እቲ መንእሰይ ወለዶ እውን ኢልካ ሓሳብ ስለ ዝሃብካ እዩ እሞ፣ ኣብ ዘመነ ግሎባላይዜሽን ኣፍሪቃ ሓደ እንተዝኸውን፣ ቀርኒ ኣፍሪቃ ሓደ እንተዝኸውን እምበር፣ ዓለም ሓንቲ እንተትኸውን እምበር፣ ናበይ ደኣ ንድሕሪት ኢሎም ዝዛረቡ ሰባት ኣለዉ እሞ፣ እቲ ኣጋጢሙ ዝብልዎ ዘለዉ በዓል ሙስጠፋ ግዝያዊ እዩ፣ ጸቢብ እውን እዩ። ነቲ ጸቢብን ግዝያውን ጸገም ተጻዊርካን ሰጊርካን እዩ ናብ ሓድነት ምምጻእ፣ ካብ ሓድነት ኢኻ ትርባሕ እምበር ኢሎም ይዛረቡ ኣለዉ እሞ፣ ናብ ከምዚ ዓይነት መደምደምታ ምብጻሕስ ንድሕሪት ምምላስ ዶ ኣይኮነን እንተበሉኻ እንታይ ምበልካ? ዓብለሎም። ባህጊ፣ ብፍላይ ኣብቲ መንእሰይ ዘሎ ባህጊ፣ ህንፀት ሃገረ ትግራይ እዩ ብዝብል እዩ ብደንቢ ዝገልፆ ዝብል ሓሳብ ኣለኒ። ፌደሬሽን ቤዚካሊ ኣነ ኢንቨንተሪ የብለይን። ንኣብነት ናይ 25 ዓመት፣ ናይ 27 ዓመት ናይ ፌደሬሽን ፃንሒትና፣ ጥቕምናን ጉድኣትናን እንታይ ኣሎ ዝብል ብጭቡጥ ብሰነድ ዝተደገፈ ኢንቨንተሪ የብለይን። ግን ዘይሩ ዘይሩ ኣብቲ ፌደሬሽን ኣቲና ዘለና ከም ኦፖርቹኒቲ ኮስት ወይ ከዓ ዝኾነ ነገር፣ ዝኾነ ረብሓ ሰዊእናስ ዝኾነ ነገር ክንረክብ ኢና ኣቲና ብዝብል እዩ። ሕዚ ዝተኸበሩ ዶክተር ደብረፅዮን ኢሎምዎ ዝተባሃሉ ብዋናነት ናይ መንእሰይ ሓሳብ እዩ ክብል ከለኹ ብደንቢ ኳሊፋይ ክንገብሮ ኣለና። እንታይ እዩ እቲ ሓሳብ ዝብል ኣነ ከመይ ዝርድኦ፣ እዚ ባህጊ ህንፀት ሃገረ ትግራይ ዝበሃል መንእሰይ እዩ ዝብሎ ዘሎ፣ ሓበሬታ ዘለዎ፣ ኣናላይዝ ናይ ምግባር ዓቕሚ ዘለዎ፣ ባህጉ ብደንቢ ዘለለየ፣ ዝጠቕመኒ ነገር ይፈልጥ እየ ኢሉ ዝሓስብ እዩ። ብተወሳኺ እንታይ እዩ ዝብል ዘሎ? ኢትዮጵያ ሪዲፋይን ንግበራ እዩ ዝብል ዘሎ። ባይ ዘ ወይ ኮስችኒንግ ዘ ስታትስ ኮ እዩ ዝገብር ዘሎ። ስለዚ ንሱ ባህጊ ፕሮፐርሊ ክግለጽ ክኽእል ኣለዎ ኢለ ይሓስብ። ደሓር ከመይ ይኸውን ኣፈፃፅሙ ገለመለ ካሊእ ጉዳይ ክኾን ይኽእል። ብመትከል ደረጃ ግን ናይቲ መንእሰይ መሰረታዊ ነገር ባህጉ ከረጋግፅ እዩ ዝረጋረግ ዘሎ ዝብል ነገር ኣለኒ። ኣነ ግሎባላይዜሽን ባዕልኻ እናጠፋእኻ ወይ ከዓ ረብሓታትካ እናሃገርካ እዩ ዝካየድ ዝብል እምነት የብለይ። ኢንፋክት ዘ ቨሪ ስትራግል ዘሎ ግሎባላይዜሽን ነቶም ሓያላት ቱል ኮይኑ እቶም ካልኦት ክውሕጥ፣ እቶም ካልኦት ከዓ ኣይንወሓጥን ክብሉ ስሕፍር ኣሎ። ግን ኣነ ከም ፀገም የሪኦም። ምክንያት ንዓይ ዘገድሰኒ ብዋናነት ትግራይ ሲ ረብሓታታን ጥቕምታታን ተሸኪማስ ኣብ ዓለም ባዕላ ኮይና ክትነብር እየ ዝደሊ። ባዕላ ኮይና ክትነብር ማለት ዜር ኣር ሩምስ ባዕላ ኮይና ክትነብር ፓርት ኦፍ ግሎባላይዜሽን ክትከውን፣ ፓርት ኦፍ ግሎባላይዜሽን ክትከውን ባዕላ ክትህግር ኣለዋ ኢለ ኣይኣምንን። ሕዚ ሓወይ ሙስጠፋ እውን ዝብሎ ዘሎ ብዋናነት በቲ እሱ ዝሓስበሉ ዘሎ ኣካይድ ትግራይ ናይ TPLF እውን ኣተሓሳስባ እዩ። ጂኦግራፊካል ኢኮኖሚ እያ ትኸውን፣ ካሊእ ትርጉም ኣይህልዋን ዝብል እምነት እዩ ዘለና። ኣነ ኣይ ማለት እየ ትግራይ ብዋናነት ዘገድስዋ ነገራት ከም ትግራይ ንነዊሕ እዋን ዝተዋህለሉ ጸጋታትን ክብርታትን ከም ዘለዎ ህዝቢ መንግስታውን መንነታውን ዘላቕነት ቅድሚ ቀዳድም ሂቡ ይርድኦ እዩ፣ ይሓስበሉ እዩ፣ ነዚ ይግደስ እዩ ይሓስብ። ካልኣይ ትግራይ ክበሃል ከሎ ተሪተሪ ኣሎ፣ ህዝቢ ኣሎ፣ ስርዓታት ኣለዉ፣ ባህልታት ኣለዉ። እዚኣቶም ተሰቢሮም ክነብሩ እዩ ዝደልዮም። ስለዚ እዚኦም ዘረጋግፅ፣ እዚኦም ዘኽብር ፕላትፎርም እዩ ንትግራይ ዘድልዮ እምበር እዚኦም ህጊሩ ግሎባላይዜሽን ምውሕሓጥ ወይ ከዓ ዝህገር ተኮይኑ ትርጉም ዘለዎ ስለ ዘይመስለኒ እዚ ኣዘርወ እየ ዝሪኦ። ኣነ በዚ እየ ዝርድኦ። ሙስጠፋ። ኣለኹ ግን ኣብታ ናይ ዓብለሎምን ናይ ግርማይን ክልተ ነገር ተትበኒ ሓሳብ። ቀጽል። የቐኒለ በትረ። መጀመርያ ናይ ምግንጻል ሕቶ ሪሊቲ ናይ መወዳእታ መማረፂ እዩ ክኸውን ዝግባእ። ኩሎም ኣማራፂትና ሓቢርና ንክንነብር ክንወስዶም ዝግበአና ስጉምትታትን መማረፅታትን ጠንቂቕና ኢና ናብኡ ክንኣቱ ዘለና ዝብል ዓብዪ ኣበሃህላ እዩ። ክብሪ ዝግብኦ ኣበሃህላ እዩ። እዚ ኮይኑ ግን ብስሩ ካብ ምንም ተበጊሶም እውን ዓባይ ትግራይ፣ ብሄረ ትግራይ፣ ምንታይ ትግራይ እናበሉ ንባዕሎም ስያመ ዝህቡ ኣብ ትግራይ እውን ፀቢብነትን ትምክሕተኝነትን እውን ኣሎ እዩ። እዚ ዝወለዶ ዝመፁ ሓሳባት ኣለዉ። ኦፍኮርስ ግን መንእሰይ ሪሊ ከምቲ ዓብለሎም ዝገልፆ ዘሎ ብሄረ ትግራይ ናይ ምህናፅ ሕቶ ኣለዎ እዩ። ሶ እዚ ኣድሬስ ክግበር ዝግባእ እዩ፣ ከም ሓሳብ እውን ክረአ ዝግባእ እዩ ንምባል ንዓይ ፍፁም ተቐባልነት እውን ዘይብሉ ከምቲ ኣብ ርእሲ ዝበሎ ገባር ድዩ ምሁር ድዩ ኣልዕልዎ ዋትኤቨር ካብኦም ወፃእ ግን ካሊእ ሓይሊ እውን ከም ዘሎ ይርደአኒ እዩ። ሃገር ንመስርት ንዝበለ ፀቢብ ዝብል ሽም ተጥምቆ ኣለኻ እሞ ርእይቶ እዩ። ሰብ ከም ድሌቱ ክሓስብ ይኽእል እዩ። ኣብቲ ሕገ መንግስቲ እውን ሰፊሩ እዩ። እሞ ናብ ኣብርሃ ክሰግር፣ ኣብ ትግራይ ዘሎ ኩነታት ዘበናት ዘቑፀረ ምስ ምዃኑ ካብ ኣፄ ዮሃንስ ጀሚሮም ኣለዉ ገሊኦም ግርማይ ይመስለኒ። ኣብ ቀዳማይ ወያነ ከምኡ እውን ኣብ 67 እቲ ዕጥቃዊ ቃልሲ ክጅመር ከሎ ከምኡ እናበለ እናተንከባለለ ምስ ምምፅኡ እዚ ትግራይ ዝብልዎ ሃገር ዶ ይኹን ኣብ ፌደራላዊ ስርዓት ኹን ዝብል ዘካትዕ ነገር ኩለኹም ዝተኣማመንኩምሉ ኣሎ እዩ ስምዒት እዚ ዝበልኩምዎ እንድሕር ክቕህም ኮይኑ ወይ ከዓ ናብ ቦትኡ ክምለስ ኮይኑ ከምቲ ንስኻትኩም ትደልይዎ እንታይ ክግበር ኣለዎ ኣብርሃ? ፅቡቕ እሞ ቅድሚ ናብታ ቀጥታ እታ ሕቶኻ ምእታወይ ንእሽተይ ክስተኻኸል ኣለዎን ዝበልክዎን ምናልባት ምስታ ግሎባላይዜሽን ባዕልኻ ህጊርካ ባዕልኻ ኣጥፊእኻ ዝበላ ባዕልኻ ኣጥፊእካ ዝብል የለን። ትግራይ ኣብ ኢትዮጵያ ባዕላ ኣጥፊኣ ባዕሉ ኣጥፊኡ ኢትዮጵያ ኮይኑ ተጨፍሊቑ ካብኡ ኢትዮጵያዊ ዝበሃል ሓደ መንነት፣ ሓደ ቋንቋ፣ ሓደ ሃይማኖት፣ ሓደ መዝሙርን ደርፍን እናደረፍካ ምምፃእ ዝብል ኣተሓሳስባማ ተሰይሩ እኮ ብቃልስና እኮ ተሰይሩ። ሓደ ዘይኮነስ ብዙሕ ጨፍላቂ ዘይኮነስ ሓቋፊ ስርዓት ፈጢርና ፌደራላዊ ስርዓት፣ ፌደራላዊ ስርዓት ክንግምግሞ ንኽእል ኢና። ንዝሓለፈ 27 ዓመት ፌደራላዊ ስርዓት ውፅኢታዊ ድዩ ነይሩ? ብመንፅር እቲ ዕላማታቱ ኣሳኺዑ ዶ እንታይ ጉድለታት ነይርዎ ክንብል ንኽእል ኢና። መጀመሪኡ ፌደራላዊ ስርዓት ዝመፀት ንዚኤን ክምልስ እዩ። ንናይ ባዕልኻ መንነት ሒዝካ፣ ንናይ ባዕልኻ ሓይልኻ፣ ዓቕምታትካ፣ ኩሉ ፖተንሻልካ ሒዝካ፣ ግን ድማ ተደራዳራይ ዓቕምኻ፣ ተደራዳራይነት ኣብቲ ግሎባላይዜሽን ኣብቲ ዓለም ክትኣቱ ከለኻ ናይ ምድርዳር ሕዚ ትግራይ ናብ ግሎባላይዜሽን ክትኣቱ ከላስ፣ ናብ ኢትዮጵያ ክትኣቱ ከላ ወይ ናብ ኣፍሪቃ ወይ ናብ ዓለም ክትከድ ከላስ ትግራዋይነታ እንስሳ ብካሊእ ይኮን ትክላ። ብኢኮኖሚ ድዩ ብኩሉ መዳይካስ ናይ ትግራይ ከም ሓንቲ ሪጅን ናይ ኢትዮጵያ ዝለዓለ ተረባሕነት ምርግጋፅ ካብ ዝብል እምበር ባዕልኻ ምህጋር ዝብል፣ ባዕልኻ ምህጋር ቨርሰስ ምግንፃል ዝብል ትክክለኛ ዳይኮቶም ኣይኮነን። ካብኡ ብምቕፃል እንታይ ከይገበር ዝበልካዮ ከም መፍትሒ ከምዚ ዝመሰለ ስምዒታት ካብ ኣልዐልካዮ ኣብርሃ ናብኡ ቅድሚ ምኻድካ እንታይ ኢሉ ግርማይ ክዛረብ ከሎ ንሕና ብዛዕባ ህላወ ኢና ንዛረብ ዘለና ከይነበርናስ ብዛዕባ ሓድነት ብዛዕባ ምዕባለ ትሓስቡ ኣለኹም ኣብኡ እኮ ኣይበፃሕናን ብዛዕባ ምርግጋፅ ህላወ ኢና ክንነብር ኣይከኣልናን ዝብል ርእይቶ ሂቡ ነይሩ እሞ ከመይ ትርእይዎ? እዋ እሞ ኣነ ግርማይ ካብ ምንታይ ተበጊሱ ከምኡ ኢሉ ኣይርደንን። ኣነ ግን ከም ተጋሩ ሕዚ ንፀንት ኣለና ዝብል ገምጋም የብለይን። ንፀንት ኣለና ማለት ብኩሉ መዳይ እንተወሲድካዮ ብባህሊ፣ ብቋንቋ፣ ብባዕልኻ ምኳን፣ ባዕልኻ ናይ ባዕልኻ ነገራት ኣርቲኩሌት ምግባር ይተርፈና ኣሎ እንተዘይኮይኑ፣ ዝተርፈና ድማ ናይ ስርዓት ችግር ዘይኮነስ ብናይ ባዕልና ናይ ኣፈፃፅማ ልክዕ ከምቲ ናይ ልምዓት ኣፈፃፅማ ችግር ዘጋጥመና ዘሎ ናይ ሰናይ ምምሕዳር ጉድለት ኣጋጢምና ንብሎ ዘለና ብኩሉ መዳይ ብባህሊ ምምዕባል፣ ብቋንቋ ምዕባይ፣ ብኩሉ ታሪክካ ሒዝካ ግሎሪፋይ ኣብ ምግባር ብኡ ናይ ባዕልና ማለት ውልቃዊ ዝኾነ ናይ ፐርፎርማንስ ችግር ተዘይኮይኑ ብኢትዮጵያ ደረጃ ሕዚ እዚ ስርዓት እዚ ከልኪሉና እዩ። ከምኡ ዝመሰለ ዝክልክል ስርዓት ተፈጢሩ ኢለ ይኣምን። ማለት እተን ቅድም ኢለ ዝገለፅኮን ክስተታት ከም ዘለዋ ኮይነን ማለት እተን ኣቴምፕትስ እውን እኒዋ። እቲ ኣቴምፕት ከምኡ ነገራት እኒው እዮም። ከም ስርዓት ግን ፌደራላዊ ስርዓት ኢና ሃኒፅና። ኣብ መወዳእታ ድማ ከም ተደጋግም ዝተዘረበ ከም ሃገር ክትቅፅል ዘይከኣልካ እሞ ሓይሊ እውን ኣብ ዝመፀሉ ኣይከብርን ዘለኹ፣ ይጓነ ኣለኹ እየ፣ ማርጂናላይዝ ይግበር ኣለኹ እየ ዝብል ሓይሊ እንድሕር ሃልዩ ንትግራይ ጥራሕ ዘይኮነ ዝኾነ ይኹን ሓይሊ ኣብ ሕገ መንግስቲ ንኣኣ ትኸውን ውሕስና ኣቐሚጥናልካ ኢና እኒኣ ተባሂሉ ተቐሚጥዎ እዩ። ንሱ ክንጥቀመሉ ንኽእል ኢና። ግን ኣነ ከም ገምጋም ንፀንት ኣለና፣ ባዕልና ንጠፍእ ኣለና ዝብል ገምጋም የብለይን። ንዝሓለፈ 3 ዓመት ዘጋጠመና ፀገም ከም ዘሎ ኮይኑ ናብ ንፀንት ኣለና ዝብል ሓደጋ ግን ዘጋጠመና ስለ ዘይመስለኒ ኣነ ሓቢርና ንምቕፃል እንታይ ንግበር ዝብል እየ እንዲያውም ከትኩር ዝደሊ። እዚ ክትዕ ኣይተዛዘመን። ሶኒ ክንምለሶ ኢና። ሶኒ ናይ መወዳእታ ክፋል ክቐርብ እዩ። ክሳብ ሽዑ ነጋይሽና ኣዚና ነመስግን። ሕጂ ናብ ርእይቶታትኩም ክንሓልፍ ኢና። ሄሎ፣ የኤርትራን ናይ ኢትዮጵያን ናይ ሰላም ውዕል ሓደ ዓመት ገይሩ ይበሃል ኣሎ እሞ፣ ኣብ ውሽጢ ኤርትራ ወላ ሓንቲ ለውጢ ዝተገብረ የለን፣ ወላ ሓንቲ ምምሕያሽ የለን። እንዳገደደ እዩ ዝኸይድ ዘሎ። እቲ ካቶሊካዊ ቤተክርስትያን ዝውነና ተዓጽየን፣ ወላ ሓንቲ ለውጢ ዝበሃል የለን እሞ፣ እቶም ለውጢ ክግበር ዝጽበዩ ዝነበርኩም ሰባት፣ እስከ ነቲ ትኣምንዎ መንግስቲ ለውጢ ኣይመጽእን ድዩ ኢልኩምሲ በጃኹም ሕተቱ። ብኣይ ብወገነይ ለውጢ ኣይጽበን እየ። ንስኹም ግን እምነት ስለ ዘለኩም እስከ ሕተቱ ክብለኩም እየ ደልየ። ሜሮን ስዩም እየ ካብ ሲያትል። ኣቐንየለይ። ዝኸበርኩም መደብ ቋንቋ ትግርኛ ቪኦኤ፣ እዚ ኣብ ኢትዮጵያ ኣጋጢሙ ዝቐነየ ቅትለት ናይ ክልላት መራሕትን ናይ ምክልኻል ጀነራላትን ሓሳብ ለውጢ ጥራይ ዘይኮነ ተሓታትስ፣ እቲ ናይ ለውጢ ስርዓት ኢሉ ኣብ ኣዲስ ኣበባ ኮፍ ኢሉ ዘሎ እውን ንገበነኛ ምፍታሕ ማለት ካልእ ውፅኢት ስለ ዘይብሉ፣ ኣብ ኣዲስ ኣበባ ዘሎ ስርዓት እውን ብሕጊ ተሓታቲ ክኸውን ይግባእ። ሮዳ እየ። ደሓን ዶ ትቕንዩ ክፍሊ ትግርኛ ረድዮ ኣመሪካ? እምበኣር ከጻውቲ ኩዕሾ ጋንታ 70 መቐለ ኣሸኒፋ መሰስ ኢላ። ኣዮኹም ናይና፣ ኣዮኹም ናይና ኢልና ኣለና ንሕና እውን። ኣታኽልቲ ተኽለማርያም ካብ ኣውስትራልያ። ንወሃብቲ ርእይቶ ኣዚና ነመስግን። ካልኦት እውን ርእይቶኹም ለኣኹልና። እምበኣር ብሙዚቃ ክሰናበተኩም እየ። ቬሮኒካ ሰሎሞን ትጻወታ ደርፊ እያ። ቀዳመ ሰንበት ብሳተላይት ኢና ዘለና። ሶኒ ድማ ብቐጥታ ክንረኽበኩም ኢና። ምኒ ኣፈወርቂ፣ ደሓን ቀንዩ።